ኣብ ዓድና ብዛዕባ ሕክምና ተተዛሪብካ ብዛዕባ ሕልና ኢኻ ትዛረብ። ሓኪም ተተባሂሉ መጀመርታ ዘቐድሞ ነቲ ሕሙም እንታይ እዩ? ገጹ እዩ ዘቐድሞ ማለት እዩ። ድንጋጸ እዩ ዘቕርብ መጀመርታ ቅድሚ ምሕካሙ። ብዛዕባ ሕማሙ እዩ ዝድንግጸሉ። እዞም ኣሕዋትና ከኣ እግዚኣብሔር ኣምላኽ ዝሃቦም ጸጋ እዩ። ሰብ እግዚኣብሔር ነናቱ ጸጋ ሂቡ እዩ ዝፈጥሮ። ንሳቶም ድማ እግዚኣብሔር ኣምላኽ ዝሃቦም ጸጋ ተጠቂሞም ኣብ ዝተፈላለየ ቦታ የሕዋትና ሕክምና ከፊቶም ንህዝቢ የገልግሉ ኣለዉ። ንሕና ድማ ተጠቀምቲ ኮይና፣ በቲ ዝግበኣና ነገር ክንሕከም፣ ካብ ሕማቕ፣ በቲ ዝወሃበና መድሃኒት፣ ኣብ ካልእ ነገር ዝወሃበና ነገር ብዙሕ ነገር ስለ ዘሎ፣ ብፍላይ ድማ ኣዴታት ብዙሕ ነገር ርኢና ኢና። ኣነ ብዙሕ፣ ኣብዚ ገዛ እዚ ልዕሊ ግዜ ሰለስተ ግዜ ኣብዚ ኢስት ኣፍሪቃ ዝበሃል ሕክምና ንሳልሳይ ግዜ እየ ዝመጽእ ዘለኹ። ኣብ ሰለስተ ቦታታት ርእየ ኣለኹ። ህዝቢ ኣበይ ኣሎ? እቲ ህዝቢ ናትና ሰብ ኣበይ ይነብር ኢሎም እዮም ንሳቶም ነዚ ዝገብሩ ዘለዉ እሞ እግዚኣብሔር ኣምላኽ ወፊሮም ብሰላም እተዉ። ንሕና ድማ ናይቲ ንጥቀመሉ ነገር ዋላ ከፊልና ንጠቀም፣ ዋላ ከፊልና ንጠቀም። ከፊልካ እውን ግቡእ ኣገልግሎት ተረኺብካ ጽቡቕ ነገር እዩ። ከፊልካ ጽቡቕ ኣገልግሎት ትረክብ ተኾንካ፣ ዝበለጸ ነገር እዩ እሞ እግዚኣብሔር ኣምላኽ ንዕኦም እግዚኣብሔር ኣምላኽ ወፊሮም ብሰላም ይእተዉ። ንሕና ድማ፣ ካብ ኩሉ ሕማም መከራ ናይዚ ዓለም እግዚኣብሔር ኣምላኽ ይሓልወና።